مخته كالأي قدلي نمكل خال حجر كابشحن شعتم 298 كساب كل تشحن 10 شمونتن بسلومن برهام زي بأقطامي مبل 10 عامات مختم تاورارات ويانا زغرب زلو صحف زي عم مصحف مخته زانتታት تمكرو قرلي قصة شعته كما تويز سفر خوينو تاريخاوي دحر بايتا زمدنا هزباو جنبار حرنت إرتران تقامتي ودبات إثيوبيان أب أوان برتاو قاسي بمرساس نأم عبابلا مسرحن أفت أطمان كنات إرتران إثيوبيان شحن شعتم 298 كساب كل تشحن إسران زت الرخيو شامنا يكفال يسعب قدامي ورار كم تعقدي مستقلص محبر السبع عالم مالت بزيكاتهم نورار ويانا بدحريت كوينهم بزود الرخوز نبرو حيلتاب كاب حمرات هاجرات جميركا كساب زتفراليا أهجراويان ودباتن ولك هاجراتن أمونك إيرتران إثيوبيان استولع قجت حرقن ينتو بمجنزاب بهر أتك التحزن كلتين هاجرات نفسجت أتك جبران زتصوع مجلس أتاتن محس أنتاتن أب زوح زلوز نبرو سرعة ويانا بسنا موجود حيلي حق المدفان نتجت نملؤ كينات المعراق يحسس نبره كابستفر عليه كبابيتات إثيوبيا زنقله عسرتات عشحات سراويت تانكتاتن كبت أسوارن دما ليتن معلتن نسمين ناتو عزة أبدوبات إيرترا بمثقع عردتات كحز جمره ويانا أبحث إرجزي زأكل حيل دحر من قصاصو نتي أب كبابي بعد ما استولع قجت نملؤ دوبات كمزل حم بمقبار بشنخ عصب كبابي زالان بسا صورونا كسادعيكا حدش جنبارات كفته كساب عصرت حدثنا شحنت شعبت 298 أبزنبر أوان دما بفلاي أب جنبارات عصرن زالان بسان مربستيتن عبلع حيلتات مكل خال إيرترا متكعتات فنوه سراويتو يعني أبت فلما نحيلتات مكل خال إيرترا كابادمان كبابيان نمدفع زكايدو فتنا أي تعوتن بشنخ عصرن زالان بسان استراتيجيوي بوتاتات نمكوتس عار زكايدو ترقاقامي متكعتاتون أي سلطون أبزو قاتزي حيلتات مكل خال إيرترا نمتكعتات سراويتو يعني مكيتو أفشلوت راي زيكونه بسألة متكعتي نوزح كابت قدميو أبتحتم محدار ويانز أنحا لولاو مريت إيرترا أبتحتو قطوطرو بمقتاو أبتفلوت أهقراو الدوم مكالاخ المسمر حازة السراويت ويانا أبزنا يقنبوتا السنة شحنت شعبت 298 وقات أستاد شدشت ميتن مقرات والتحضراتو موتاتن وقاتن مروخاتن كخونون كلو بعصرتا زغل صراتان كتاتن بزح كبتن فوكستن أزقراتن كسيرو زف بلا سرعة ويانا فلما بأقر سراوي زكايدو نايمت كعت فتنتات مثلات أبيوو بصرة متكعت حيلتات مكل خال الناتو وقع زي تسأبيو كبير كسراتات مستسكمة نتمتكعتي باتي سأبللتنات علني زبلو أحيل عير كأطلو السنة بحموشت السنة ساعات كرتا دحر قطري سرعة ويانا نفل ماقزي نفرت وقع عنك صعيسو قبل علم عرفو نفرت سمرا دبدابا كايدا ويانا نمعرفو نفرت سمرا دحر مدبدابو زي تسأبيو قبر ملسي رخيبو اتقنا أمهنات زنبرة ولدو حيل عير إيرترا بغصبتها السقمتي نتن أسمرا دبديبان زملسا زنبرا نفرت وقع دد حريان بمسعب نمعرفو نفرت مقالا وغيعو حيالو نيوق نفرتي أمعلا بإن نكلوا بمكسال أبلعلي حيل عير إثيوبيا كبير قدعات أوردا مزفت أمزي علامو صحة حدا بومبا أب حدا بيت تمرت وريقو أبلعلي تمهارو نيموتن مقصلتن قدعات مورادو كي تتأثر كحلف زي قبعو زحزن تسأميو بزعبا زفت أمزي منقص إيرترا أبقزي استسموا حزن مقلاصو أيرسعن حيل عير إيرترا
ኣብ መዕርፎ ነፈርቲ መቐለ ዘውረዶ ከቢድ ጉድኣት ነቲ ናይ ኣየር ጸብልልትነት ኣለኒ ዝብል ዝነበረ ስርዓት ወያነ ዘባህረረ ፍጻመ ነበረ። በዚ ዘንጸርጸረ ስርዓት ወያነ ንጽባሒቱ 6 ሰነ 1998 ቅድሚ ቀትሪ ነፈርቲ ውግእ ብምብጋስ ኣብ ወሰናስን ኣስመራ ደብዳብ ፍጸመ። ካብተን ንመዕርፎ ነፈርቲ ኣስመራ ዝደብደባ ናይ ውግእ ነፈርቲ ሓንቲ ብጸረ ነፈርቲ ሓይልታት ምክልኻል ኤርትራ ተወቂዓ ክትሕምሸሽን ከላ ኣብራሪኣ በዛብህ ጴጥሮስ ማለት ኣብ እዋን ሓርነታዊ ቃልሲ ነፋሪቱ ተወቂዓ ብህዝባዊ ግንባር ድሕሪ ምምራኹ ነፃ ዝተለቀ ፓይሎት ብጃንጥላ ወሪዱ ዳግማይ ተማረኸ። በዚ ክሳራታት ዝተሰናበደ ስርዓት ወያነ ተስፋ ቆሪጹ ናይ ነፈርቲ ደብዳብ ዝከብሎ ተገደደ። በንጻሩ ሓይሊ ኣየር ኤርትራ ብ12 ሰነ 1998 ኣብ ከባቢ ዓዲግራት ኣብ ልዕሊ ዝነበረ ወተሃደራዊ መኽዘናት ብምድብዳብ ከቢድ ጉድኣት ኣውረደ። ኣብ መንጎ ኤርትራን ኢትዮጵያን ዝተወልዐ ግጭት ዓሪጉ ካብ ሓይልታት ምድሪ ሓሊፉ ናብ መጥቃዕቲ ኣየር ምስ ተሰጋገረ ብዙሓት ወገናት ሓደገኛነቱ ብምግንዛብ ብፍላይ እቲ ናይ ኣየር መጥቃዕትታት ኣብ ሰላማዊ ህዝብን ሲቪላዊ ዕላማታትን ከቢድ ጉድኣት ከየወርድ ስግኣቶም ገለጹ። ግብረ መልሲ ሓይሊ ኣየር ኤርትራ ብፍላይ ንደገፍቲ ወያነ ትጽቢት ዘይተገብረሉን ኣዝዩ ኣሸቓልን ነበረ። በዚ ድማ ምምሕዳር ኣሜሪካ ብቐንዱ ንወያነ ንምድሓን ክጓየ ግድነት ኮኖ። ፕሬዚደንት ኣሜሪካ ቢል ክሊንተን ብ14 ሰነ 1998 ንመራሕቲ ክልቲአን ሃገራት ብቴሌፎን ድሕሪ ምዝራብ ናይ ኣየር መጥቃዕትታት ደው ከብሉ ጸጥ ገበረ። መንግስቲ ኤርትራ ኣብ ባይታ ብሓይልታት ምድሪ ጥራይ ዘይኮነ ብሓይሊ ኣየር እውን ዕውት እኳ እንተነበረ እቲ ናይ ኣየር መጥቃዕቲ ባዕሉ ስለ ዘይጀመሮን እቲ ግጭት ካብቲ ዘሰሓሕ ቦታታት ሓሊፉ ከተማታት ናብ ምህራም ክበጽሕ ድሌት ስለ ዘይነበሮን ነቲ ጻውዒት ብዘይገለ ቅድመ ኩነት ብምቕባል እቲ ስምምዕ ኣብ ክንዲ ኣብ ምቁራጽ መጥቃዕቲ ኣየር ጥራይ ዝሕጸር ናብ ሓፈሻዊ ምቁራጽ ተኽሲ ከምርሕ ዘለዎ ድሌት ገለጸ። ስርዓት ወያነ ግን ዋላ እኳ ኣብ ሓይሊ ኣየሩ ከቢድ ጉድኣት ወሪዱ እንተነበረ ነቲ ስምምዕ ንይምሰል ብምጉዕባዕ ተቐበሎ። ነቲ ስምምዕ ከም ተቐበሎ ኣብ ዘፍለጠሉ ድማ ንህዝቢ ኢትዮጵያ ንምርስራስ ገና ዓቕሚ ኣለና፣ እዚ ተገይሩ ዘሎ ስምምዕ ከዓ ግዝያዊ ስለዝኾነ ኣብ ዝኾነ እዋን ሓይሊ ኣየር ክንጥቀም ዝእግደና ኣይኮነን ዝብል መግለፂ ውፅአ። በዚ ድማ ቀዳማይ ወራር ካብ ትጽቢት ወያነን ተሓባበርቱን ወፃኢ ብፍሽለትን ከቢድ ክሳራን ስርዓት ወያነን ንሱ ዝፈጠሮ ሕርቃንን ምረትን ኣኽተመ። ኣብ ቀዳማይ ወራሩ ብሓይሊ ምድርን ኣየርን ዝከኣሉ መጥቃዕትታት ፈቲኑ ብኩሉ ማእዝን ተጸፊዑ ስዕረት ዝተሰከመ ስርዓት ወያነ ድሕርቲ ዘጋጠሙ ፍሽለት ሕንሕነ ስዕረቱ ኣብ ኢትዮጵያ ኣብ ልዕሊ ዝነብሩ ሰላማውያን ኤርትራውያን ኣቕንዖ። ብ12 ሰነ 1998 ከዓ ብመራኸቢ ብዙሓኑ ጸጥታዊ ስጋኣት ዝኾኑ ኤርትራውያን ማለት ቁጽሮም ዘይተገልጸ ካብ ስራሕ መንግስቲ ክስጎጉን ካብቲ ሃገር ክባረሩን ተወሲኑ ከም ዘሎ ብወግዕ ፍለጠ። ሃገራዊ ኣገልግሎቶም ወዲኦም ኣብ ኢትዮጵያ ክቕመጡ ዝጸንሑ ልኡኻት ሻዕብያ ዝኾኑ መንእስያትን ዝተጣየሱ ተጋደልትን ድማ ከም ምሩኻት ኩናት ተጠሚቶም ኣብ መዳጎኒ ማዓስከራት ክእከቡ ናብ ካድረታትን ሓለፍትን መምርሒ ኣመሓላለፈ። ብድሕሪ እዚ መግለፂ እዚ ኣብ ኩሉ ከባቢታት ኢትዮጵያ ሓለፍትን ካድረታትን ወያነ ኣብ ከተማታትን ገጠራትን ዝቕመጡ ኤርትራውያንን ኤርትራዊ መበቆል ዘለዎም ኢትዮጵያውያንን ካብ ገዛውቶምን ኣብያተ ጽሕፈትን ካልእ ናይ ስራሕ ቦታታትን ኣብ ቤት ጽሕፈት ውድብ ሓድነት ኣፍሪቃ ዝሰርሑ ዝነበሩ ከይተረፈ እናለቐሙ ብምውፃእ ሰብኣይ ሰበይቲ ቆልዓ ሽማግለ ጥዑይ ሕሙም ነፍሰ ጾር ስንኩል ከይፈለዩ እንተላይ ኣብ ሆስፒታል ደቂሶም ዝነበሩ ሕሙማት ካብ ዓራቶም ጎቲቶም ብምውሳድ ኣብ መዳጎኒ ቦታታት ኣኪቦም ከሰራጥይዎም ጀመሩ። ኣብ መትናይቲ ሙሉእ ዕድሚኦም ርሂፆም ዘጥረይዎ ቀዋሚ ንብረቶምን ገንዘቦምን ከይገብሩ ብምኽልካል ድማ ጥራይ ኢዶም ኣብ ኣውቶቡሳትን ዓበይቲ መካይን እናፀዓኑ ኣብ ከባቢ ዶባት ብምብጻሕ በቲ ተኣፋፊ ናይ ኩናት ግንባራት ብእግሮም ተጓዒዞም ናብ መሬት ኤርትራ ከም ዝሰግሩ ብምግባር ስራሕ ናይሎም ተተሓዝዎ። ብ17 ሰነ 1998 ከዓ እቶም ቀዳሞት ብግፍዒ ዝተባረሩ 800 ኤርትራውያንን ኤርትራዊ መበቆል ዘለዎም ኢትዮጵያውያንን بجنبار مربستيت دلدل حمراء أو محجر سيرهم ناب إرترا أتو
ካልኣይ ወራር ኣብ መንጎ ቀዳማይን ካልኣይን ወራር ማለት ካብ ግንቦት ሰነ 1998 ክሳብ ለካቲት 1998 ዝነበረ ኣስታት 9 ኣዋርሕ ስርዓት ወያነ ካብ ሰራዊት ተፋንዮም ዝነበሩ ተጋደልቲ ወያነን ካልኦት ዕጡቃትን ብፍላይ ድማ መኮንናት ሰራዊት ደርግ ዝነበሩ ዳግም እናኽተቱ ሓደስቲ ወተሃደራትን እናመልመለ ዘመናውያን ታንክታትን ከበድቲ ኣጽዋራትን ነፈርቲ ውግእን እናሸመተ ንዳግማይ ወራር ሰፊሕ ምድላዋት ዝገብረሉ ዝነበረ ግዜ እዩ። እቲ ኩናት ናብ ዝለዓለ ደረጃ ክዓርም ምዃኑ ድማ ብሩህ ነበረ። ጎን ጎን እዚ ሰፊሕ ወተሃደራዊ ምቅርራባቱ ወያነ ኤርትራውያን ነበርቲ ኢትዮጵያ ናይ ምብራር ተግባራቱ ብስፍሓት ይቕጽሎ ነበረ። ኣባል ፖሊት ቢሮ ህወሓትን ፕሬዝደንት ክልል ትግራይን ዝነበረ ገብሩ ኣስራት ነቲ ዝተገብረ ምቅርራብን ዝተሓንፀፀ ውጥንን ልኡላውነትን ዲሞክራስን ኣብ ኢትዮጵያ ብዝብል ኣርእስቲ ኣብ 2014 ኣብ ዘሕተመ መጽሓፍ ከም ዝኽብል ኣስፊርዎ ኣሎ። ኢትዮጵያ ዝኣክል ዕጥቂ ኣማሊኣ ዘድሊ ናይ ሰራዊት ምቅርራብ ድሕሪ ምፍጻማ ናይቲ መጥቃዕቲ ዕላማ ኣቐዲማ ክትውስን ነይሩዋ። ሰራዊት ሻዕብያ ንምጥቃዕ ዝግበር ምንቅስቓስ ክሳብ ኣበይ ክበጽሕ ይኽእል ዝብል ሕቶ ድማ እቲ ቀንዲ ክምለስ ዝነበሮ እዩ። በዚ ኸኣ ናይ መወዳእታ ሸቶ ሰራዊት ኢትዮጵያ ኣስመራ ምእታው ክኸውን ፈጻሚ ሽማግለ ኢህወደግ ተሰማምዐ። ኣብ ትግራይ እዚ ኣስመራ ምእታው ዝብል ዕላማ ኣብ መንጎ ኣባላት ማእከላይ ሽማግለ ህወሓት ሓያል ክትዕ ኣላዓዒሉ ነይሩ። ልኡላውነት ናይ ሓንቲ ሃገር ምድፋርዶ ኣይከውንን ክብሉ ስኽፍቶኦም ዝገለጹ ነይሮም። ኣብ መደምደምታ ግን እቲ ገዛ ብዝበዝሐ ድምፂ ነቲ ውሳነ ማለት ኣስመራ ምእታው ኣጸዲቕዎ። ስርዓት ወያነ ነዚ ወተሃደራዊ ዕላማ ዝሒዙ ንሰፍሐ ወራር ኣብ ዝቀራረበሉ ዝነበረ እዋን ብውድብ ሓድነት ኣፍሪቃ ዝተመዘ ኮሚተ ኣምባሳደራት ኮነ ፍሉይ ልኡኽ ሕብራት መንግስታት ኣሜሪካ ኣማኻሪ ሃገራዊ ፀጥታ ዝነበረ አንቶኒ ሌክ ናብ ክልቲአን ሃገራት እናተመላለሱ እቲ ጉዳይ ብሕጋውን ሰላማውን ኣገባብ መዓልቦ ክረክብ ፃዕርታት የካይዱ ነበሩ። ብፍላይ ኮሚተ ኣምባሳደራት ውድብ ሓድነት ኣፍሪቃ ባይታ ንስምምዕ ማለት ፍሬምወርክ ኣግሪመንት ዝተሰምየ 11 ነጥብታት ዝሓዘ ናይ ምፍትሒ ሓሳባት ብ17 ታሕሳስ 1998 ኣብ ኮሚተ ውድብ ሓድነት ኣፍሪቃ ኣቕሪቦም ብምጽዳቕ ከምኡውን ኤርትራ መብርሂ ክወሃባ ብዝሓተቶ መሰረት 45 ነጥብታት ዝሓዘ መልስታት ድሕሪ መሃቦም ንኽልቲአን ሃገራት ከቀራርቡ ብዙሕ ፈተነታት ኣካይዱ። ብወገን መንግስቲ ኤርትራ ጻዕሪ ናይዞም ኣካላት ንምድጋፍን ንምዕዋትን ዘድሊ ምትሕብባር ይግበር እኳ እንተነበረ ስርዓት ወያነ ዕላምኡ ከም ትገብሩ ኣስራት ብንጹር ኣስፊርዎ ዘሎ ኣስመራ ኣቲኻ ንመንግስቲ ኤርትራ ምዕላው ጥራይ ስለ ዝነበረ ሰራዊት ኤርትራ ካብ ትሒዝዎ ዘሎ መሬት ኢትዮጵያ ከይለቐቐ ዘተ ዝበሃል ፍጹም ዘይሕሰብ እዩ ኣብ ዝብል መርገፂኡ ደሪቑ ንኹሉ ጻዕርታት ሰላም የበርዕኖ ነበረ። ወያነ ጉዳዩ ብቐንዱ ጉዳይ ዶብ ስለ ዘይነበረ እቲ መሰረታዊ ፖለቲካውን ቁጠባውን ዕላማታት ምእዋጅ ኩናት ብሱሩ ካልእ ስለ ዝነበረ ድማ እቲ ንኣዋርሕ ዝቐጸለ መስርሕ ሽምግልናን ምቅርራብን ፍረ ክርከቦ ወይ ዝተስፉ ኣንፈታት ከርኢ ኣይከኣለን። ኣብቲ እዋን እቲ መንግስቲ ኤርትራ ዶባዊ ግጭት ብወተሃደራዊ ሓይሊ ክፍታሕ ከም ዘይክእል ደጋጊሙ እናገለጸ ኩናት እንተተኻየደውን ዜርካ ኣብ ማእዲ ዘተ ምቕራብ ስለ ዘይተርፍ ስርዓት ወያነ ሓይልን ስነ መጎት ሓይልን ኣወጊዱ መንገዲ ሰላም ክመርጽ ደጋጊሙ ይምሕፀን ነበረ። ኣብዚ ክትጥቀስ ዝግብኦ ርእይ ድኽመት ናይቶም ኣብ ሽምግልናን ኣሰላጥነትን ዝነጥፉ ዝነበሩ ኣካላትን ማሕበረሰብ ዓለምን ብዓብዪ እዩ። እዚ ድማ ብመሰረቱ ካብቲ ርእሲ ሓያል ኣሜሪካ ኣብዚ ዞባ እትኽተሎ ፖሊሲ ዝብገስ እዩ። ፖሊሲ ሃገራዊ ድሕነት ሕቡራት መንግስታት ኣሜሪካ ንኢትዮጵያ ኣብዚ ዞባ ካብ መልሕቕን ዞባዊ ሓይልን እዩ ዝጥምታ። ኢትዮጵያ መጋበርያ ፖሊስታት ኣሜሪካ ኣብዚ ዞባ ክትከውን ዝተሓርየት ሃገር ብምዃና ድማ መርገጽ እንደገፈን ኣሜሪካ ብሩእይ ናብ ኢትዮጵያ ዘድልው ነይሩ። ብሰንኪ ዝጉጉይ ፖሊሲ ምምሕዳር ኣሜሪካን ካብኡ ዝብገስ ምድንጋጽ ምስ ስርዓት ወያነን እቲ ናይ ሰላም ተበግሶታት ጸቕጢ ፈጢሩ ነቲ ስርዓት ናብ ማእዲ ዘተ ከምጽእ ዝኽእል ሓይሊ ኣይነበሮን እኳ ደኣ ንምስምሳት ስርዓት ወያነ ዘሳሰየ ልኡማት ተሓሕዛን ኣቀራርባን ዝነበሮ እዩ። ብፍላይ ልኡኻት ኣሜሪካ ኤርትራ ካብ ኢትዮጵያ ንላዕሊ ዝሓሸ ጥምረት ዘለዎ ሃገር ብምዃና መንግስቲ ኢትዮጵያ ግን ውሽጣዊ ጸገማት ስለ ዘለዎ ሕርገታት ክገብር ዘለዎ መንግስቲ ኤርትራ እዩ ዝብል መቐሸሺ ምኽንያታት እናቕረቡ ኣብ ዲፕሎማስያውን ፖለቲካውን ዓንኪራት ንስርዓት ወያነ ዝድግፍ መርገጽታት ይወስዱ ነበሩ። እዚ ተሓሕዛዚ ድማ ነቲ ክዋጋኤ ኣይተሓዙኒ ዝብል ዝነበረ ስርዓት ኣሻዲኑ
بناي كينات أجنداو كغتصل عدل هيبوه سرعة ويانه نقول تصعرتات شمقلنا بعبارة مخنياتاتن بمتببع لأم مرقص أمريكان النابر عنه زاكل قزي وصيدو ملو التهدراو مدلوات غيره مسبله قداماي منيستر ملس زيناوي بعسران شو عتن ترش عند شعتن ميتن تسعن شعتن أبدي ساببا نزركبو ديبلوماسينيات أفريقيا أكيبو كلن أبال حقرات أفريقيا تقبار إما مسلام نايتود من معوات أبقولني إثيوبيا قومان إثيوبيا أبلعلي إيرترا تفصمو تهدراو مدقعتي كدقفان بمصوع دحر عيدة معالتات كينات مولو عزي ترك مخانو بوق أفلتا بحموش تلكاتي شحنت شعتن ميتن تسعن شعتن كا مع كنا زينا إثيوبيا نفرت وقي إيرترا أبعد دقرات دبديبن كبلا نيحا صوت زينا زرقحا إذا زينا زي نتي أبسان شحنت شعتن ميتن تسعن شمونتن بتبقصو بريزيدنت أمريكا بيل كلينتون استبس حقزيا وسممع من قراص مدقعة أير نمتحس كم من مخنيتا زقرة بينيرو بشدش تلكاتي الدماء سرعة ويانا بجنبار مربستيت بشنخ جزاجر هلاسة بجنبار عليتينا مرب دماء بخبابيك النتو قداماينا متقعفتنا أكايدة عبتي نايجزاجر هلاسة حيال وج كرت برجيرات سرعة ويانا مرب ملو كدمسوسن كله لعلميت والتعدرات تمارخو قبر عصرات بزعبازيك قداماي قصنا يتوق كم زيبل مدقعت بعد ما مستجمرة قلت فوسيتا يمسان أسمرا كأبتو على ما حيزوز تبقس السراويت بعد ما كحقات أرازي مخالو التحساسها بيخونه بزح سراويتن أسوارن نفرتن هليكوبتراتن استسلف اللوق تحت وسيت ممزقابو كبير شجر كم زنبرة زمل كتينيرو سلازي دما وتعدراو بقعات بزقبا كم زي تهانسه قنع سلتي كم زي تختله وي أبسلتي جيجا كم استفاد الزمل كتسلز نبرة كجمجم نيرو وثقيت نايت قدامي وجه أبصراويت مسرتها وشجر كم زنبرة الزمل كت قانت نبرة بزيك حيل خط أنا خير كاد داقم متقعجن كالم مرج أي نبرن أبتجزيتي سراويت يكون هزبي عوض قسمي هز بنيرو حجراوي مرالاوي وركات كي خط الدماء أنتو حدا بعد ما جدا كن حزال لنا تبعله كن زخنا ما أكلاي إزي أبتقداي بسفي حد حرمميات كاب جنبار بوريتن كصعيسو إن جنبار تصورنا كفرس تداليز نبرة ببعل سعر مكونن زمر حستو السنة حيلي كمون ببعل جنرال مجبنن كالوت فلوت أتعزز توجئن زمر حسراويت نبت جنبار تلاكو كم استراتيجيوي ريزرفات تداليز نبرة كوماندو كفل سراويتون أبتوج كم زعتو تجبره إذا صحفزي أم مصحف لولا ونتنا ديمقراطي بإثيوبيا أبجس كل التبيتن صمانيا شوعتن سفير يركب دحرز فشل مدقعتي ويانا بتخونة تستشعلنا يتعمدتي أبومبر ودب حرنة أفريقيا بريزيدنت بوركينا فاسو بلايز كومباوري بهسوسن بزيك المخونتن كينا دويلو كلتي إن حقراتنا تججت بسلامه من قد المفتح بودب حرنة أفريقيا أصغر إما مسلام كقبلا وكان تسوعه عند راس رعات ويانا نكوينات ندحريز ملس أين بران بايتو تصدتا ودب حبرات حقراتون بتمساسالي كوينات بقصف الدو قبل بمسؤوع كلن أبال حقرات نيرتران إثيوبيان مشتا أسوار كقارس أزت اللبوسانة بمولو دمسي أحلفة انتخونا ساوعيت ودب حرنة أفريقان وسانة حبرات حقراتن ندخينا الدو قبل زخ لاي نبران بشمون تلكاتي شحنت شعتن ميتن تسعانت شعتن سرعات ويانا نتغز يوس ممع مقراص مدقعة أير مالات موراتريوم بمتحس أبتصورنان لعلاي ديدان أبلع السيفل علاماتات كمون أبستطر عليه جنبارات بنفر تكدبدب جمرة كاب عصرت 4 كساب عصرت 5 تلكاتي شحنت شعتن ميتن تسعانت شعتن كا بشنخ عصب أب جنبار بوري بدبدام نفر تستسنية مدقعتي فنوة أبتقطم حنتي MI 24 نيوجي هليكوبتر سرعات ويانا بسأرة نفرت حيلتات مكل خالتو وقع ودغات نفرتو سرعات ويانا كاوت هادرو علاماتات صغيرا نمنج ما يعصب مالت حرسيله نمعناو سلسته غزي فشل فتناتات ابرس مكيادن نمعرفو نفرت عصب نمعناون علامو صحه دبداب فصما بزي كازي ابركز بلا عدتات كبابي دوب دبدابات بمفصام 10 سلامويان سبات قتلان نبرت ابايتن اعنوان متحس من مقراص مدقعه اير محبر السب عالم بحفشا بفلاي دما منግስት አሜሪካ አጥቢቆም ኩንን ወዝግባ አኳን ተነበረ استسمع قبل ملسي ترجم زي بولينيرو ሚኒስትር ጉዳያት ወፃ አሜሪካ ኢትዮጵያ አብሲቢላው ዕላማታት ተፈጽሞ ዘላ ደብዳብ በመቁራጽ ንሞራተሪየም ደጊማ ከተخبرو በመጽዋዕ
ኤርትራ ብወገና ክሳብ ሽዑ ኣጽኒዓ ዝሓዘቶ ስምምዕ ክትዕቀብ ካብ ምሕፃን ሓሊፉ ነቲ ተግባር ዝኾነን ተሪር መርገጺ ኣይወሰደን ብ23 ለካቲት 1999 ስርዓት ወያነ እቲ ነዊሕ ምድለዋዝ ዝገበረሉን ዝሓየለን መጥቃዕቱ ብግንባር መረብ ሰቲት ፈነወ ኣብቲ ንኽልተ መዓልታት ብዘይ እስትንፋስ ዝቐጸለ ብርቱዕ ውግእ ሓይልታት ምክልኻል ኤርትራ 10 ታንክታት ስርዓት ወያነ ብምቅጻል ሓንቲ ሄሊኮፕተር ወቂዖም ኣውደቑ 3 ጥዑያት ታንክታት ድማ ማረኹ እንተኾነ ወያነ ከቢድ ክሳራ ተሰኪሙ ኸብቅዕ ማዕበላዊ መጥቃዕታቱ ምስ ናይ ከቢድ ሰብኣዊ ክሳራታት ብዘይ ምቁራጽ ቀጸሎ ብ26 ለካቲት ከዓ ወያነ ኣብ ማእከላይ ግንባር ባድማ ሰራዊት ኣጽዒቑ ብኸቢድ ደብዳብ ዝተሰነየ ማዕበል ኣብ ርእሲ ማዕበል መጥቃዕቲ ብምፍናው ኣብ ውሱን ቦታ ንመከላኸሊ መስመር ሓይልታት ምክልኻል ኤርትራ ክሰብሮ ኸኣለ በዚ ድማ ሓይልታት ምክልኻል መከላኸሊ መስመሩ ንምስትኽኻል ካብ ባድማ ከዝልቕ ወሰነ ካብቲ ቀዳማይ ዕርዱ ስሒቡ ከዓ ባድማ ቅድሚኡ ገይሩ ኣብ ካልኣይ መከላኸሊ መስመሩ ዓረደ ስርዓት ወያነ ንባድማ መሊስካ ምቁፅጻር ከም ዓቢ ፖለቲካውን ሞራላውን መኽሰብ ስለ ዝቖፀሮ ንጸቢብ ፖለቲካዊ ዕላማ ከቢድ ዋጋ ዘኽፍል ድሑር ስልቲ ውግእ ተጠቒሚ ባድማ ክቆጻጸር ዝኸኣለ ኣብዚ ናይ ሳልስቲ ብርቱዕ ግጥም ድማ 9,000 ምዉታትን 12,000 ቁስላትን ወተሃደራት ከሲሩ ኣማይት ወተሃደራት ድማ ተማሪኾም ሓንቲ ሄሊኮፕተርን 41 ታንክታትን ተሓምሸሾ ኣብዚ ውግእ እዚ ሓይልታት ምክልኻል ኤርትራ ብውሕሉል ስልቲ ውግእ ዓቕሚ ሰቡን ኣጽዋርን ዓቂቡ ክወፅእ ከኣለ ኣብ ግንባር ባድማ ብዘይካ 2 ዝተቓጸላ ታንክታት ብሰንኪ ምብልሻው ኣብ ግዜ ምዝላቕ ክወፅኣ ዘይከኣላ ገለ ታንክታትን ብንዋት ዝኸሰሮ ብዙሕ ኣይነበረን በቲ ዝተኸተሎ ስልቲ ውግእ ድማ እቲ ዝተኸፍለ መስዋዕቲ ምስቲ ወያነ ዝኸፈሎ ዋጋ ፍጹም ዝዳረግ ኣይነበረን ማዕረ እዚ ብግንባር መረብ ሰቲት ዝተኻየደ ከቢድ ግጥም ስርዓት ወያነ ንመናወራ ብግንባራት ዓሰብን ዓልቴና መረብን መጠነ ንኡስ መጥቃዕትታት ኣካይዱ ነበረ ስርዓት ወያነ ዝኸፈለ ከፊሉ ባድማ ምቁፅጻሩ ፍናን ስለ ዝረኸበ ከምውን ሓይልታት ምክልኻል ኤርትራ ኣብቲ ውግእ ከቢድ ሞራላዊ ማሕሰይቲ ወሪድዎ ይኸውን እዩ ዝብል ጉጉይ ግምት ስለ ዘሕደረ ንሰራዊት ኤርትራ ትንፋስ ከይሃበ መጥቃዕቱ ክቕጽሎ ወሰነ ዕላማ ናይቲ ዝቐጸለ መጥቃዕቲ ብሸነኽ ጸሮና ግራት እግሪ መኸል ብዝተባህለ ንእሽቶ ጎላጉል ፈንጢስካ ናብ ሃዘሞ ብምምራሕ ብጽርግያ ማይ ዓይኒ ደቀ ምሓረ ቢልካ ኣስመራ ብምእታው ንመንግስቲ ኤርትራ ምዕላው ነበረ በዚ ድማ ወያነ ልዕሊ 10 ኣጋር ክፍላተ ሰራዊትን ኣስታት 100 ታንክታትን ኣሰሊፉ ብ14 መጋቢት 1999 ኣይሂብ ዝኾነ ደብዳብ ከበድቲ ጽዋርን ነፈርትን ተሰኒዩ ንዕርዲ እግሪ መኸል ብታንክታት ንምጥሓስ ብርቱዕ ውግእ ከፈተ ኣብዚ ክሳብ 16 መጋቢት 1999 ረፋድ ዝተኻየደ ኣህዱታት ወያነ ቀትርን ለይትን ብተኸታታሊ ማዕበላት ዘጥቅዕሉ እስትንፋስ ዘይሂብ መሪር ውግእ እቲ ድሕሪ ናጽነት ንወለዶ ገድሊ ተኪኡ ሃገር ዝተረከበ ሳዋ ዝመልመለቶ ዋርሳይ ኤርትራዊ መንእሰይ ብሓርበኛታት እዋን ሓርነታዊ ቃልሲ ይከኣሎ እናተመርሐ ክሳብ ኣብ ርእሲ ታንክታት እናሓኾረ ብዘስተንክር ጅግንነት ንመጥቃዕቲ ወያነ ሓምሽሹ ዝተጓነጾ ዓወት ኣብ ታሪኽ ወተሃደራዊ ግጥማት ሒደት መዳርግቲ ጥራይ ዝርከቦ እዩ እዚ ግጥም እዚ መሰክሕ ሕልቂት ሰራዊት ወያነን ከቢድ ዕንወት ታንክታትን ዝተረአየሉ ነበረ ሓይልታት ምክልኻል ኤርትራ ኣብዚ ውግእ እዚ 10ታት ኣሽሓት ካብ ወራሪ ሰራዊት ወያነ ቀቲሉ ኣቑሲሉን ማሪኹን ልዕሊ 30 ጥዑያት ታንክታት ማሪኹ ኣስታት 50 ታንክታት ሓምሸሸ ሓንቲ ኤምኣይ 35 ናይ ውግእ ሄሊኮፕተር ድማ ብቴክኒካዊ ጸገማት ኣብ ከባቢ ማይላ ምስ ወረደት ብሓይልታት ምክልኻል ኤርትራ ተማረኸት ነፋሪት ምምራኽ ኣብ ታሪኽ ወተሃደራዊ ግጥማት ምናልባት ብርቂ ተሪኦ ክኸውን ይኽእል እዩ ሰራዊት ወያነ ኣብ ጾረና ዘጋጠሙ ቅዝፈትን ዘሕፍር ስዕረትን ኣብቲ ስርዓት ከቢድ ነውፁ ዘስዓበን ኣዘዝ ሰራዊት ወያነ መን ተሓታቲ ብዝብል ንሓድሕዶም ዝተወናጀሉሉን ናይ ዝተፈላለዩ ማዕከናት ዜና ዓለም ጋዜጠኛታት ኣብቲ ቦታ በፂሖም ዝተጸፍጸፈ ሬሳታት ወተሃደራት ወያነ ሪኦም ዘስካሕክሑሉን ፍጻሜ ነይሩ ገብሩ ኣስራት ብዛዕባ ዝውግእ እዚ ኣብ መጽሓፉ ከምዚ ይብል ምሻዕብያ ብዝተኻየደ ውግእ ዓብ ጌጋ ዝተፈጸመ ምናልባት እውን ኣብ ታሪኽ ውግእ ይህወደግ መዳርግቲ ዘይርከቦ ጌጋ እዚ ናይ ጾረና ውግእ እዩ እዚ ግንባር እዚ ካብ ባድማ ንላዕሊ ትኹረት ተዋሂብዎ ናይ ሻዕብያ ማእከል ስሕበት ማለት ሰንተር ኦፍ ግራቪቲ ንምፍራስ ተልእኾ ዝነበሮ መበል 20 መካናይዝድ ክፍለ ሰራዊትን ካልኦት ሓያላት ዝበሃሉ ክፍላተ ሰራዊትን ዝተዋፈሩሉ እዩ ነይሩ
ኣብ ግንባር ባድማ ካብ ዝነበሩ ክፍላተ ሰራዊት ብፍጥነት ናብ ጾረና ተንቀሳቂሶም ሃንደበትነት ንምርካብ እኳ ተፈተኑ ኣይሰምረሎምን መሪሕነት ኣብ ዝሸጋሪ ቅርጽ መሬት ንሻዕብያ ንምጥቃዕ ኣቐዲሙ ክግበር ዝግብኦ መሰናድኦ ብግቡእ ኣየለልዮን ኣብ ባድማ ዘጋጠመ ከቢድ ብድሆ ህድእ ኢሉ ገምጊሙ ንኻልእ ውግእ ክዳሎ ይግባእ ነይሩ እንተኾነ ናይ ባድማ ውግእ ከይተገምገመ እቲ ሓድሽ ውጥን እውን ከይተመርመረ ኣብ ውግእ ተኣትዩ ኣብዚ ግንባር እዚ ጸላእ ዘሎ ናይ ኣጽዋር ዓቕሙ ተጠቒሙ ኣብ ልዕሊ ሰራዊትና ከቢድ ጉድኣት ከውርድ ዕድል ረኺቡ እቶም ኣብ ቀረባ ዝነበሩ ኣዘዝቲ ሲትረፍ እቶም ርሑቕ ኢልና ንከታተሎ ዝነበርና ብዝሕ ናይቶም ካብቲ ግንባር ዝመፁ ዝነበሩ ውግኣት ምስ ረኣና እቲ ውግእ ከም ዝፈሸለ ተገንዚብና ብዘይካ ቀልጢፍካ ምቁራፁ ካልእ ኣማራፂ ከም ዘይነበረ ንርዳእ ነይርና መቸስ ጌጋ ንዓና ጥራይ ዝተወሰነ ኣይኮነን ሻዕብያ ሽዕበዝ ግንባር እዚ እቲ ውግእ ቀፂሎሞ ነይሮም እንተዝኾኑ ኣዝዩ ዝኸበደ ጉድኣት ከውርዱ ምኽኣሉ ነይሮም ግን ኣይቀጸልዎን እዚ ጽሑፍ እዚ ኣብ መጽሓፍ ግብሪ ኣስራት ልኡላውነትና ዲሞክራሲ በኢትዮጵያ ኣብ ገጽ 290 ተጠቒሱሎ ተስፋየ ገብረኣብ ኣብታ መዘክር ደራሲ ማለት የደራሲው ማስታወሻ ዘርእስታ መጽሓፉ ካብ ገጽ 248 ክሳብ ገጽ 255 ጻድቃንን ጾረናን ብዝብል ኣርእስቲ ኣብ ዘስፈሮ ጽሑፍ ኣብ ውግእ እግሪ መኸል ነቲ ውግእ ዝመርሕ ዝነበረ ጀነራል ጻድቃን ድሕሪ ዘጋጠመ ከቢድ ስዕረት ኣብ ሰሙኑ ነቲ ውግእ ንምግምጋም ንኣዘዝቲ ክፍላተ ሰራዊት ኣብ መእዘዚ ቦትኡ ከም ዝፀውዖም ሓደ ኣብቲ ኣኼባ ዝተሳተፈ መኮነን ማለት ኮሎኔል ኣለበል ኣማረ ከም ዘዕለሎ ይገልጽ ጻድቃን ነቲ ኣኼባ ቅድሚ ምጅማሩ ንብዓት ቀዲምዎ ፊቕፊቕ ኢሉ ኣልቀሰ ካልኦት ተኣከብቱ ንዕኡ ስዒብና ተታሒዝና በኸና ኣብ መወዳእታ ጻድቃን ከም ገለ ገይሩ ነብሱ ተቆጻጺሩ ከረጋግዓና ፈተነ ክሳብ ሕጂ ብዙሕ ውግኣት መሪሐ ብዙሕ ውግኣት ተዋጊኤ ሰሚዕን ርአን እሞ ከምዚ ዓይነት ሕማቅ ኩነታት ግን ኣጋጢሙና ኣይፈልጥን ድማ በለና ይብል ሰራዊት ኢትዮጵያ ኣብ ውግእ ጾረና እግሪ መኸል ብዝወረዶ ህልቂትን ዕንወትን ወዲ ሸብር ንዝተባህለ ሓደ ካብ ኣዘዝ ሰራዊት ወያነ ተሓታቲ ንምግባሩ ተፈቲን እኳ እንተነበረ ናይ መለስ ዜናዊ ደገፍ ስለ ዝነበሮ ኣይተሓተን ሓሙሽተ ዝኾኑ ደቂ ኦሮሞ መኮንናት ግን ተሓተቲ ኢኹም ተባሂሎም ከም ዝተኣስሩን ብዙሕ ግፍዒ ከም ዝወረዶምን እቲ መጽሓፍ ይገልጽ ብድሕሪ እዚ ናይ እግሪ መኸል ከቢድ ውግእ ሓይልታት ምክልኻል ኤርትራ ንሰራዊት ወያነ ኣጸቢቑ ንምድኻም ኣብ መወዳእታ መጋቢት 1999 ኣብ ግንባር መረብ ሰቲት ዕርድታት ከባቢ ባድማ ብሸነኽ ዓዲሃክን መጥቃዕታዊ ተበግሶ ብምውሳድ ህንዳደ ወራሪ ሰራዊት ወያነ ዘዕገሰ ጉድኣት ድሕሪ ምውራዱ ካልኣይ ወራር ወያነ ኣኽተመ ድሕሪ 2 ወርሒ ኣብ ሰነ 1999 እንደገና ሓይልታት ምክልኻል ኤርትራ ኣብቲ ከባቢ ሓያልን በቃውን ጸረ መጥቃዕቲ ብምፍናው ኣብ ውስናትን ኣገደስትን ቦታታት ማእከላይ ግንባር መረብ ሰቲት ንሰራዊት ወያነ ካብ ዕርድታቱ ክደፍኦ ካለ ገብሩ ኣስራት ኣብ መጽሓፉ ጠቒስዎ ከም ዘሎ ድሕሪ እዚ ናይ ሰነ 1999 ውግእ እዚ ኣብ መሪሕነት ወያነ ሰራዊት ኢትዮጵያ ኣብቲ ዝተኻየደ ከበድቲ ውግኣት ዝነበሮ ተተኳስ ተጠቒሙ ብምውድኡ ሻዕብያ ኣብ ዝኾነ እዋን ባድመ ንምምላስ መጥቃዕቲ ምስ ዘካይድ ከቢድ ጉድኣት ከውርድ ስለ ዝኽእልን ግንባር ባድማ በዚ ዘለዎ ኣተሓሕዛ ክጸንዕ ስለ ዘይክእልን መከላኸሊ መስመርና ናብ በረኽቲ ቦታታት ዓዲ ሃገራይን ዓዲ ዋዕላን ንስሓብ ዝብል ሓሳብ ክትዕ ኣላዒሉ ነይሩ ብተወሳኺ እቲ ዓብ ዕላማ ማለት ኣስመራ ምእታው ስለ ዝፈሸለ ናብ ዕርቂ ክንኣቱ ይሓይሽ ዝብል ገብሩ ኣስራት ዘሕፍር ኢሉ ዝገለጹ ሓሳብ ኣብቲ መሪሕነት ተላዒሉ ነይሩ እንተኾነ ናይ ዝበዝሑ ኣባላት መሪሕነት ርኢቶ ከምቲ ገብሩ ኣስራት ህዝቢ ኣኪቡ ክንዲ ዝተኸፍለ መስዋዕቲ ይከፈል ኩናት ክቕጽል እዩ ዝበሎ እዩ ነይሩ ኤርትራ ዘሎ ናይ ሰብ ዓቕማ ኣሰሊፋ ክትጽንቅቕ እንከላ ኢትዮጵያ ብብዙሕ ሚልዮናት ዝቝጸር ተጠባባቒ ሓይሊ ክትምልምል ስለ ትኽእል ብስትራቴጂ ኣንጻር ንኢትዮጵያ ብልጫ ዝህባ እዩ ኣብ ገጽ 293 ገብሩ ኣስራት መጽሓፉ ኣስፊርዎ ኣሎ ብዝብል ጉጉይ ቅማረ ድማ ፍጻሚ ሽማግለ ይህወደግ ካብ ተሃሊቑ ዘይነጽፍ ብዝሒ ህዝቢ ኢትዮጵያ ተወሳኺ ሰራዊት መልሚልካን ዘድሊ ተተኳሲ ሸሚትካን ዳግማይ ሰፊሕ ምድላዋት ጌርካ ነቲ ውግእ ምቕጻል ኣብ ዝመልመደምደምታ በጽሐ ኤታ ማጆር ሹም ሰራዊት ኢትዮጵያ ጻድቃን ገብረ ትንሳኤ ድሕሪ ካልኣይ ወራር ብፍሽለት ናይቲ ዓቢ ውጥን ዝተሰምዖ ምረት ከም ዝኽብል ኣዕሊልዎ ምንባሩ ገብረ ኣስራት ይጠቅስ ንሻዕብያ ዝግባእ መቕጻዕቲ ሂብና ልክዕ ከየእተና ቅንዕ ኢለ ኣብ ቅድሚ ህዝቢ ክኸይድ ይሕፍረኒ እዩ ህዝቢ ዘድልየና ኩሉ ቀሪቡልና ከብቅዕ ኣብ ውግኣቲና ዓላማና ብዘይምውቃዕና ከቢድ ሕፍረት ይስማዓኒ እዚ ኸይገበርና ኣብ ኣደባባይ ኣብ ቅድሚ ህዝቢ ክርአ ድሌት የብለይን ፖለቲከኛታትና ኣብ ዝገብርዎ ቃለ መጠየቕ
أفهم مريم الشعبية بقليلو أتكعنا كم النسعرا كقلتون كله يقرمنيو كمزيل كابفص منت مزراب أيكون دون بروتيكاوين حلفتي نوتها دراوين أزستون زغبريو كم زعيرة مجلسات تسعنو سلزفتر اللي بوغاني بروتيكانياتات مجلس انت زي حابو يزمرز إذن زازيزي أبتا نايقبرو أسرات مزحاف لولا ونتنا ديمقراسي بإيتوبيا أبقى كلتميتن تسعان حموشتن سفيرو يرقاب زخبركم من زخبركن انت خاتتلتي مرباتنا مخته كالأي قرلين مكل حجر كابش حنجعتن 298 كساب كلتشحن 10 بزبز تدالوت شامنا يكفال أبزي زازم تاشع يكفال صباح نقوك قربي السلام عمل معلومات كلنا